ጉድ፣ ጉድ፣ ጉድ እዩ፣ ጉድ እዩ፣ ጉድ እዩ ኣሕዋት። ማለት እንታይ ኢና ንርኢ ኣለና እዚ? ኧረ በስመ ኣብ። ተወሰነ ተቐኒና ኣሕዋት፣ ብዛ ዓይነት እዚ ካሊእ ነገር ክንርኢ። እወ፣ ኣነ ዛታ ወይለኹ። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? እወ፣ ተመስገን፣ ተመስገን ኣሕዋት። እሱ ይሳን። ብምቕጻል ኣብ ናይ ልማዓት ቪድዮና ከም ተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ከምኡ እውን ፍትሕ ክንብል፣ ሕርር ክንብል ኣብ ቦታና ተረኺብና መፂና ኣለና። ቅድሚ ኩሉ ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም፣ በስመ ኣብ፣ እንታይ ኢኹም ትገብሩ ኣለኹም? ኣነ ስለ ዝገርመኒ ኣቱም ሳብስክራይብ ከይገርኩም ትጽበዩ ንምንታይ? ስለዚ በይዛኹም ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ላይክ ሼር ምግባር ኣይንረስዕ። ምኽንያቱ ንስኻትኩም ላይክ ሼር ትገብሩ ተለኹም እዚ ቪድዮ ናብ ብዙሓት ሰባት እዩ ክበጽሕ። ሓደራ ከይንርስዕ። ሕዚ ምቕጻል ናብ ቪድዮና ክንኣቱ ኢና። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና በዛ ቪድዮ እዚኣ ጀምረኩም። እስቲ ንረኣያ። ሓደ መዓልቲ እሺ። ሓደ ወዲ 13 ገለ ዝኸውን ዓመት ቆልዓ ምስ ኣዲኡ ይኸዱ ናብ ሹቕ ገጾም ማለት እዩ። እሺ። ሕጂ ኣብቲ መንገዲ ፉል ነይራ። እታ ፉል ሕጂ ፉል ጋቢቴ ትበሃል። ፉል ጋቢቴ፣ ፉል ጋቢቴ፣ ፉል ጋቢቴ ይብሉ። እሺ። ሪእዎም። ፉል ጋቢቴ፣ ፉል ጋቢቴ። ማማ፣ በጃኺ እባ ግዝእለይ ኣብዚ ፉል ጋቢቴ። እንታይ ኢኻ ፉል ጋቢቴ ኢልካ? ኣቲ ማማ፣ በጃኺ ፉል ጋቢቴ ግዝእልና። ኦይ፣ ኣታ ግደፈኒ። ዘለዋኒ እንታይ እዩ? እተን ሰልዲ ንኻልእ ኣይገብረን። ማማየ፣ በጃኺ እንዶ ደይሎሚ ለሚነኪ ከይትሓልፈና እዛ ዓዲ። ኣንታ ግደፈኒ እንዶ፣ ግደፈኒ። ዋ፣ እንታይ እዩ ንደይጠቅም ንፉል ንገለ በለ ኸልካ፣ እንታይ እዩ ጋቢቴ መቤቴ? ግደፈኒ ጥራይ። ኣቲ ማማ፣ በጃኺ ሎሚ እያ ትዓድል፣ በጃኺ ረኺብናያ ከለና። ዋ። እንታይ ኢኻ ክንዲ ዝተገድስካሉ? ፉል ጋቢቴ፣ እንታይ ኮንካ ኢኻ ክንዲ ዝተገድስካሉ? ኣቲ ማማየ፣ ገለ ብላ እንዳሓፈረ ማለት እዩ። ማማ፣ እንታይ ድዩ መስለኪ? ነዛ ናይ ወዲ መሳርሒሲ የዕብያ እዩ። ነዛ መሳርሒ ናትናሲ በስመ ኣብ። የግዝፈልካ። እዋይ፣ ኣታ ብሩኽ። ንዓ በል፣ ንዓኻ ናይ 2 ቅርሺ መግዛእ፣ ነቦኻ ኸኣ ናይ 10 ቅርሺ ተማልኣሉ ኢኻ ዝወደይ። በስመ ኣብ። በስመ ኣብ። በስመ ኣብ። እዛ ቪድዮ እዚኣ ሼር ገበርካለይ ሓወይ፣ እንታይ እየ ገይረካ? ማለት ኣብዛ ሰዓት እዚኣ ትግርኛ ዘይትሰምዑ ኢኹም ብፁዓት ኣሕዋተይ። ንሕና ሰሚዕናዮ እኮ ኦልሬዲ፣ ሰሚዕናዮ፣ ተገዚኡ። እሺ ኣሕዋት፣ ካብዚ ምቕጻል ድማ ናይ ጎደና ኢንተርቪው እኒኦ ኣብዚ ቪድዮ፣ እስቲ ንስማዕ። ሰብኣይ ካሊእ ሰበይቲ ተለሚዱ ዘርእዮም ባህርያት። ኣምስዩ ይመጽእ። እሺ። ካብ ገዛ መጺኡ ኸዓ ይጨቃጨቅ፣ ምስ እሺ። ሰበይቱ ይበኣስ፣ ይወቅዓ። ኣብ ዝተለመደ ነገር ከዓ ገዲፍዋ ይድቅስ፣ ምንም ከይገበረ። በስመ ኣብ፣ በስመ ኣብ። እንታይ እዩ ዝተለመደ ሓፍተይ? በስመ አብ ወወልድ ወመንፈስ ቅዱስ አሐዱ አምላክ። ገዲፍዋ ይድቅስ፣ ኣጽውና ምንም ከይገበሩ። በቃ ናይ ምግላል ምልክት ማለት ጭቅጭቅ ገለ ኣሎ። ኣምስያ ኣምሲኻ ምምጻእ። ካብያ ፈጣሪኤን ፈጣሪኤን። ሽምና ባህርያት ዝመሳሰል ተኾይኑ መን ሽሞም ሰባት እንታይ ዓይነት ባህርያት ኣለዎም? እሺ። እስቲ ክንሰምዕ። ከም በዓል ራሄል ዝመሳሰል ራሄል፣ ሜሮን፣ ቤቲ ገለ ዝበሃሉ ናይዚኦም ባህርያቶምስ እንታይ? ፍልይ ዝበለ እዩ። እንታይ? ከምዚ በቃ ንዓይ ዝመስለኒ ከም ናይ ሽርሙጥና ነገር ገለ እየ ዝወስዶ። በስመ ኣብ። ዝሓወይ፣ ቀስ ኢልካ እኳ ለይትብል፣ ኣይፈልጢ ለይትብል። ስዲ። ስዲ። እና ናይ በዓል ሓጎሳ፣ ለተ መስቀል፣ እሺ። ፀሃይነሽ ገለ ዝኣመሳሰሉ ሽማት ከዓኒ ዕጉሳትን ሞሽ እውን ናይ ገጠር ሽም እዩ። ምንም ዘይረኣያ፣ ምንም ዘይፈለጣ ማለት እዩ። ብሽም ከምኡ ገጠር? ይመስለኒ። ወይኔ። እስከ መሓል። ኣወዳት። እስከ መሓል። ኣወዳት ናቲ፣ ቴዲ ገለገለ ዝኣመሳሰሉ እዚኦም ናይ ሲለም በቃ በብዛት ናይ ዕዋላና ናይ ሸራሙጥ እየ ዝብሎም። ኣደይ ትሙት እያ፣ ኣደይ ትሙት። እውይ፣ እውይ። ዋ፣ ኧረ ዝሓወይ ውፀልና በይዛኻ። እዋ፣ እንታይ ኢና ረዲእካ? እዎ፣ ከም ናይ ቢንያም፣ እሺ። ኣብርሃት፣ ብርሃነ ገለ ዝኣመሳሰሉ ከዓ ዕጉሳትን ጥዑያት እዩ ዝመስለኒ። እሺ ኣሕዋት፣ እዚ ቪድዮ ምረናዮ እዩ። ናዛ ሓፍትና ጸገም የብሉን። ናዛ ሓውና ግን ሲ፣ በዓል ሜሮን፣ በዓል ራሄል ገለ ኣበይ እኒአኽን? ማለት ምላሽ ክትባ ንጽበ ኢና። ኣብዚ ሰዓት እዚ ገለ ጌርክን ኣወግዳልና ንዝወዲ ከምኡ ሽምክን ማለት እዩ። ዝመሳሰል ራሄል፣ ሜሮን። ስምዑንማ፣ ሓደ ወድስ ካብ ትግራይ ንኣዲስ ኣበባ ይመፀና። ኣዲስ ኣበባ መፂኡ ስራሕ ይጅምር። እሺ። ቆንጆ ስራሕ ጀሚሩ። በቃ በዚ ሕጂ ኣነ ንትግራይ ክኸይድ ተኾይነ ሃፍቲመ ነደይ በቃ ዝሓሸ መነባብሮ ሂበያ፣ ብዙሕ ነገራት ኣስተኻኺለላ ንኽነብር ጥራሕ ይኸይድ ኢሉ እዩ ዝሓስብ። እና ኣዲኡ ከዓ ኩሉ ግዜ እዚ ወደይ ንዓ ጥራሕ እስኻ ውላድካ ርእየኒ፣ መርዓኻ ርእየኒ፣ ናትካ ብርሃን እዩ ክርኢ ዝደሊ ገለ እየን ዝብሎ ኩሉ ግዜ። ሕጂ ሎሚ ደሓን ይሰርሕ፣ ጽባሕ ይበላሸዮ፣ ከምኡ ከምኡ እናበለ ዓመታት እናቆጸረ፣ ዓመታት እናቆጸረ ከባቢ 20ን ገለን ዓመት ይኮኖ። ድሕሪ 20ን ገለን ዓመት ምንም ከምታ መጀመርያ ዝነበራ፣ ክመጽእ ከሎ ዝነበረ ኣነባብራ ከምኣ እዩ ዘሎ። ሓንሳብ ስራሕ ይረክብ፣ ሓንሳብ ስራሕ ይስእን። ህይወቱ ምንም ዝሓሸ ነገር ለውጢ ኣይረኣየሉን። እና ድሕሪ 20ን ገለን ክኸይድ ኢሉ ይውስን። ድሕሪ 20ን ገለን ዓመት ይኸይድ እሞ ትግራይ ከይዱ ኣዲኡ ሞይተን ጸንሐኦ። ኣዲኡ ሞይተን ጸንሐኦ፣ ብጣዕሚ ይሓዝን። ኣዲኡ ዝሞታሉ ምኽንያት ጠይቑ ብናፍቖት በዝሕን ብሰንኪ ችግርን እዩ። እና ሓደ ሓደ ግዜ ኣብ ቀረባና ከሎ ዝዓድና ዘይንኸደሉ ብዙሕ ፈተናታት እኒኦ። እና ወለድና ኸዓ ካብቲ ገንዘብ ንላዕሊ፣ ካብቲ ህይወትና ክነስተኻኸልና ኢልና ንሓስቦ ንላዕሊ፣ ከይድና ንዕኦም ፍቕርን ሰላምን ክንህቦም እንከለና እዩ እቲ ዝዓበየ ነገር። እና ኣብ ቀረባና ከለዉ ኣይንስኣኖም። ከይድና ቤተሰብና ቶሎ ቶሎ ናይ ምጥያቕ ባህሪ ይሃልየና። ምኽንያቱ ቤተሰብ ካብ ምንም ንላዕሊ እዩ። እሺ ኣሕዋት፣ ዝሓፍትና ነገረትና ታሪክ ከም ዝሰማዕናዮ እዩ። ሓቂ ክኾን ይኽእል እዩ፣ ብጣዕሚ ልሕዝን። ግን ሓደ ሓደ ግዜ ካብ ቤተሰብና ንላዕሊ ቅርሺ ነብልፀሉ ግዜ እኒኦ። ማለት ንርስዖም ዶ ናብ ቅርሺ ብቻ ነድህብ። ግን እሱ ትኽክል ኣይኮነ። ምኽንያቱ ቅርሺ ክነምፅኦ ንኽእል ኢና፣ እሲኣቶም ግን ወለድና ሓደ ግዜ ተኮይኖም፣ ሓደ ግዜ ተኸይዶም ክነምፅኦም ኣይንኽእል እዩ። ስለዚ ተትኸኢልና ናብ መጣጠንና ንወለድና ግዜ ንሃብና፣ ንቅርሺ ለለ ነምፀሉ ግዜ ግዜ ንሃብና ክኾን እኒኦ ናብ መጣጠንና። እቲ ፈስፈስ። ብልዑ እስኪ፣ ብልዑ እዞም ደቀይ፣ ብልዑ፣ ብልዑ። ብልዑ፣ ብልዑ። ብልዑ እስኪ እዞም ደቀይ። ኣቦ፣ ሎማዓንቲ እኳ ረቡዕ ወለድኹም ኣምፅኡ ኢሎምና፣ ምሳይ ትኸይድ ዲኻ? በስመ ኣብ ወወልድ መንፈስ ቅዱስ፣ ረቡዕ ድዩ እቲ ሎሚ? ኣቲ ማሕሪተ፣ ጾም ምድሪ? ኣይረሲዐዮ እንዴ? ደሓን ንሶም ምብልዑ። ንሕና ግን ጣጢዕ ድርፅ ድርፅ ኣቢልና ንበልዕ። እስኪ፣ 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 እንታይ ማለት እዩ ድርፅ ድርፅ? ከመይ ማለት ድርፅ ድርፅ? እንጣጢዕ ኣብ ቀረባ ትርከብ ኮይና ጨው ለቕሊቕካስ ድርፅ ድርፅ? ኣቲ? እዋ፣ ጽፉፍ ጾም ኣየጹመና፣ እዞም ደቀይ ብልዑ ደኣ፣ ንብላዕ፣ ንብላዕ። ክትበልዑ? በልዕ፣ እዋ፣ እንታይ ደኣ ክበልዐኒ? ኣቲ? ብልዒ እስኪ። ዝተቐረበ ይግደፍ፣ እዚ ሓሳብ። መሓሪ ተብልዒ። ሓደ ግባ፣ ንዓባ ተመለስ። ማለት፣ ጾም ማለት እኮ ምግቢ ስለ ልስኣንካ ሊዮንካ ትጾምሲ፣ ንሃለዎ እዚ ምግቢ፣ እዚ ምግቢ እሱ ገዲፍካ ይኣኽለኒ ኢልካ ኢኻ ትጾም። ስለ ዝተረኸበስ። ክትበልዑ? በልዕ፣ እዋ፣ እንታይ ደኣ ክበልዐኒ? እሺ ኣሕዋት፣ ካብዚ ምቕጻል ድማ ኣብ ጎደና፣ ኣብ ማእከል ጎደና ዝግበር ዘሎ መሕፈሪ ተግባር እስቲ ብሓደ ኮይና ንርአ። እንታይ እዩ እዚ? ዋ። ኣሕዋት፣ ሒዞ ይለቂ፣ ኣቱቕ። እንታይ እዩ ምክንያት? ኣረ ለቕካ። ሞይታ። በስመ ኣብ። እሺ ኣሕዋት፣ ይገርመኩም እዩ፣ እዚ ቪድዮ ምረኽሞ እዩ። ማለት፣ ብዚ ዓይነት እዚ፣ ኣብዚ ዓመት እዚ ብዙሕ ነገር እዩ ክፍጠር። ይረአየን ኣሎ፣ ያኒ። ብዙሕ ነገር እዩ ክፍጠር። ግን እዚ ሓውናሲ፣ እንታይ እናገበራ ነይሩ ገለ ኢለ፣ ዞም ገይረ ርእየስ፣ ኦክሲጅን ኣሕለፈላ ነይሩ ለካ መስለኒ። ብኣየር ሕፅረት ተጠቂዓሲ ኦክሲጅን። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? መጎብነይ። እሺ። እና ከምዚ ዝብለካ ኣለኹ፣ እዚ ፓርክ እዚ ታሪኻውን ተናጋሪ፣ ቀስ ኢልካ ተናገር። ኣንበሳ፣ ነብሪ፣ ሓደ ሓደ ነብሪ ተባህለስ ነብሪ። ጥራሕ ኣንበሳ የለይ፣ የለይ፣ ኣብዚ የለይ። ኣብዚ የለይ። የለይ። ጠቆም። ዶ በጫጭ ቶም ሰጥኻ፣ ጠቆም። እንታይ ኢለ ጽቡቕ ባዕልኻ ኢልካ ጠቆም። እዎ፣ ማይ ጠቆም እየ ትገብሮ። ካብኡ ለለ ማለት እዩ። እዚ ቦታ እዚ መበል 32 ክፍለ ሰራዊትና ኣብዚ ቦታ እዚ ተደምሲሱ። ዋ፣ ኣታ ሸውዓተ ሕጊም እዋ። እስኻ በቃ ኣብትሩ ታሪኽ መበላሸ ኢኻ። ኣውፂ ተደምሰሰይ። ታሪኽ መበላሸ ኣለኹ። እወ። ዘይተነገረ በለይ ተገበረ ታሪክ የለይ። መበላሸ ታሪክ። እወ። ታሪክ ይሓቅ። ላበይኻ። መን? ላበይኻ። ባዕለይ የምፅኤካ ኤርፖርት። ኣታ ላኸ ይኾነይ። ላኸ ይኾነይ። ኣንበሳ የለይ ውዚ። ኣታ ላኸ ይኾነይ። ካብ ላኸ ይኾነይ ድዩ? ክፃወረካ፣ ምንም ክፃወረካ ይኽእል እዩ። ከዳዳ ደላው። ፅጌ ሕልካ ከውኒ። ምንም ክፃወረካ ይኽእል እዩ። እዚ መጎብነይ ይኾነይ። እንታይ? ኣኽለኒ። ኣኽለካ? ደፍዕ። ይኣኽለኒ። ኣኽለካ ይዋ። እንደውም እቲ ብነፃ ክሰምዕ ዝግባእ ነይረ። ኣነ ኮይዳ መርኩ ኖርማል። ታሪክ። ኖርማል። ኧረ በስመ ኣብ። ኖ፣ ኖ፣ እዚ መጎብነይ ይኾን ኣሕዋት። ንባዕሉ ክጉብኑ መፂሲ ኣብኡ ተለውኒ ዝኾነ ስራሕ ይሰርሕ ኣሎ። ኣይኸሰርኻን ግን። 5 ቅርሺ። ያ ተሪፍኻ። እሺ ኣሕዋት፣ ካብዚ ምቕፃል ድማ ናይ ዝሓውና ቪድዮ እዚኣ ንከርእየኩም። ብጣዕሚ ደስ ዝብል ዘረባ እዩ ዝዛረብ ዝሓውና እዚ። ብሓደ ኮይና ንስማዓዮ። ኲናት ይጅመር ኣሎ ተባሂልናሲ ጉዳየ ድዩ ኮይኑ ንብል ሰባት እኒኤና። ተኾይኑ ጉዳይና ለይኮን። ጉዳይና እዩ። ቅድሚ ኸዚ ጉዳይና ስለ ዝኾነ ዲና ልዕሊ 1 ሚልዮን ህዝቢ ልሰኣና። ግን ዋላ ጉዳይ የኾነ ኢልካ ስቕ ስለ ዝበልካ ተገዲድኻ ተኣትዮ ነገር እዩ። ጉዳይ ድዩ ኮይኑ ካብ ምባል ላብ ፈጣሪና ኣምላኸይ ልመራሕትና ኢሉ ባዕልና መስተውዐሊ ልቦና ሃበና ኢልና ኢና ክንጽሊ ልግበአና። ካልኣይ መልእኽተይ ለለ ኣቱም መግለጺ ብልወፀ ቁጽሪ ዋጋ ትውስኹ ነጋዶ። ሰብኣያ ሞይትዋ ኣርባዕተ ሓሙሽተ ቆልዑ ብመከራ ትዕቢ እኖ እኒኣ። ለኣ ኢልኹም ብጽቡቕ ግዜ ልወለዶም ሓሙሽተ ሽዱሽተ ደቁ፣ ኸዚ ግን ስራሕ ስኢኑ መከራ ልርኢ ኣቦ እኒኦ። ድኡ ኢልኹም በይዛኹም። ለኣቶም ልዞም ወለደ ልዞም መከራ ልርእዩ ለለዉ ዓቕሚ ለይብሎም ሰባት ኢልኹም በይዛኹም ኣብቲ ዋጋ ወሰኸ ኣይትግበሩ። ህይወት ሓንቲ ግዜ እያ። ተልሸጥኻዮ ለይበላዕኻ ምሟት ለሃምለሉ ኣስተውዕሉ። ብትኽክል። እና ፕሊስ ነጋዶላ ኣስተውዕሉ በይዛኻቱም። ሼር ሪፖስት ግበርዎ ላብ ኩሉ ይብጻሕ እዚ ቪድዮ። ከጨናንቐኩም ደልየ ኣይኮንኩን። ክሓልፍ ስለ ለለዎ እዚ መልእኽቲ እየ። የቐንየለይ። ቴንክ ዩ። እሺ ኣሕዋት፣ መጀመርያ ንዚ ሓውና ቴንክ ዩ የቐንየልና ክብሎ ይደሊ። እዚ ዝመስል ደስ በሃሊ መልእኽቲ ለሕለፈልና። ብምቕጻል እዚ ሓውና ከም ዝበሎ ብፍላይ ድማ እዞም ነገድቲ ገለሲ ሕማቕ ግዜ እናተጸበዩ፣ ዋጋ ክውስኹ ተለዉ ገለ ቅርሺ ለለዎ ጸገም የብሉ እዩ። እዚ ቅርሺ ለይብሉ ግን ኣብ ልዕሊ ጸገሙ ጸገም እዩ ዝውስኾ። ኣብ ልዕሊ ጥሜት ጥሜት። ስለዚ በይዛኹም ኣቱም ዓይነት ትሰርሑ ስራሕ ማለት ኩላትኩም ነገድቲ ኣይኮንኩም እዮም ትገብሩ፣ ግን ኣቱም ዓይነት ስራሕ ትሰርሑ በይዛኹም ተመለሱ። እሺ ኣሕዋት፣ ካብዚ ምቕጻል ድማ ናይ ሎግቢቢ ሓውና ቪድዮ ጋብዘኩም ንረኣይ እስቲ። 10 ብሉጻት ጥቕስታት እየን። በብሓደ ክነንብበን ኢና። ገለ ነገር ክትወስዱ ተስፋ ይገብር። ንኺድ፣ ብቐዳመይቲ ንጀምር። ቁጽሪ 1፣ ካብ ስንፍና ምርሓቕ ደኣ እምበር ካብ ሰነፍ ሰብ ምርሓቕ ንፉዕ ኣይገብረካን እዩ። ገለ ሰባት ኣለኹም ካብ ሕማቕ ሰብ ትሃድሙ እሞ ካብቲ ሕማቕ ዝሃደምኩም መስለኩም። ስለዚ እቲ ሕማቕ ዝገበረ ሰብ ሕማቕ ከም ዝገበረ ትነግሮ፣ ተረድኦ እሞ ንስኻ ትመሃር። ተዘይኮይኑ ካብኡ ብምህዳምካ ጥራይሲ ካብቲ ሕማቕ ነገር ሃዲምካ ማለት ኣይኮነን እዩ ዝብል ዘሎ ይሰማማዓለ። ቁጽሪ 2፣ ንኽትጋግየሉ ዝጽበ ሰብ ንጽቡቕ ተግባራትካ ኣይቆጽሮን እዩ። 100% ሓቂ። 99 ግዜ ጽቡቕ ጌርካሎም መበል 100 ከም ሰብ ተጋጊኻ እንተበዲልካዮም ንዓዮም ዝቆጽርዋ። እዚ ኸኣ ናይ ተፈጥሮ ነገር እዩ፣ ካብ ሰብ ናብ ሰብ ኣይኮነን። ብዛዕባ ተፈጥሮ ደሓን ካልእ መዓልቲ ቀስ ኢለ ከምጻልኩም እየ። ቁጽሪ 3፣ ሃብታም ወዲ ጥራይ ክትምርዖ ትደሊ ጓል ብዙሓት ሃብታማት ልቢ ይሓልፍዋ ከም ዘለዉ ኣይተስተውዕልን እያ። ኣታ እዚ ንድኻታት መጸናንዒ ዝበሃል ኣባህላታትን ጥቕስታትን ማእለያ የብሉን። ዋእ፣ እሞ እንታይ ክትገብር እያ? እቲ ናብራ ኣፎርድ ክትገብሮ ተዘይክኢላ ባዕላኸ? ኣነ ምስ ኣለኹ ቀስ ኢላ ሃብታም ትርከብ። ዋዛ ምስ ቁም ነገር እያ። ተዛነቐ ተኾነ ጽቡቕ እዩ። ሓደ ሓደ ግዜ ስእነት እውን የባእሰካ። ከመይ ጌርካ ሃንድል ከም ትገብሮ ነቲ ስእነት ተዘይተረዲእካ እውን ጸገም እዩ። ግን ክልቲኡ ተዛነቐ ተኾነ ተመራጺ እዩ። ተበለጸ። ቁጽሪ 4፣ ካብ ዝበሰለ ኣራንሺ ዝበሰለ ሰብ የህርፈኒ፣ ንስጋይ ዘይኮነስ ንኣእምሮይ ስለ ዝምግቦ። ሓቂ። ቁጽሪ 5፣ ኣሽንኳይዶ ኣፍቂሩ ዝበደለ ምሩኽ እኳ ዝመሃር ክቐትለካ ዝወዓለ። ሓቂ። ሕድገት ምግባር ንኹላህና ጽቡቕ እዩ፣ ምኽንያቱ ሰብ ኮይኑ ኣብዚ ምድሪ ዘይጋገ ፍጡር ክሳብ ሕጂ ስለ ዘየለ ማለት እዩ። ቁጽሪ 6፣ ንሰብ ንኹሉ ግዜ ክትሕምቆ እንተደሊኻ ብትሕትና ሰዓሮ፣ ንግዚኡ ክትሕምቆ ግን ብሓይሊ ግጠሞ። ሓቂ። ኣብዛ ዓለም ሓያል ዝነብር ነይሩ እንተ ዝኸውን ንመዋእል ማለት እዩ፣ ዳይኖሶር ክሳብ ሕጂ ብህይወት ምሃለወ። ስለምንታይ ዳይኖሶር ጸኒቱ ኢልኩም ትሓስቡ? ምኽንያቱ ገባቲ፣ ዓማጺ፣ ቀታሊ ስለ ዝነበረ እቶም ክነብሩ ዝደለዩ ፍጡራት ኣጥፊኦሞ። ክሳዕ መዓስ ኢኻ ሓያል ብዘየገድስ ሓደ መዓልቲ እቲ ታሕቲ ደሎ ክድይበካ እዩ። ህይወት ከምኡ እያ። ተመን ብህይወት እንከሎ ንጻጸ በልዖ፣ ተመን ምስ ሞተ ከኣ እቲ ጻጸ ንተመን ይበልዖ። ታሕቲ ዝነበረ ላዕሊ፣ ላዕሊ ዝነበረ ታሕቲ ኣብ መንገዲ ግድን ምርኻቦም ዘይተርፍ እዩ። ናይ ግዜ ሕቶ እዩ። ኩሉ ግዜ ሓያል ኮይኑ ዝነብር የለን፣ ኩሉ ግዜ ኸ ሰነፍ ኮይኑ ዝነብር የለን። ሎጂክ። ንኺድ ናብ ቁጽሪ 7። ኣምላኽ የለን ንዝበለካ ኣይትርሓቆ። እቲ ባዕሉ ዝፈጠሮ ኸማን እዚ እናሰምዐ ተሰኪምዎ ይኸይድ ኣሎ። ስፒችለስ። ዘረባ የለን። ብጣዕሚ። ቁጽሪ 8፣ ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም እዩ። ቁጽሪ 9፣ ማይ እናስሎኸ ዘሸግረካ ጽላል ኣይትደርብዮ፣ ካብ ጸሓይ ይከላኸለልካ እዩ። ንነገራት ብሓደ መንገዲ ኣይትርኣዮም። ሓቂ እዩ። ቁጽሪ 10፣ ራህዋ ከም ዝመጽእ እርግጸኛ ኩን፣ ንራህዋ ክትሪኣ ግን ጥንቁቕ ኩን። ገለ ነገር ወሲድኩም ክትኮኑ መቸም ተስፋ እገብር። ብደንቢ። ሓንቲ ጥቕሲ ክንዲ 10 መጽሓፍ እያ፣ ኣነ ከምኡ እየ ዝኣምን። እሺ ኣሕዋት፣ እዛ ቪድዮ ምረናያ፣ እዘን ዝሰማዕናየን 10 ጥቕስታት ከም ንፈትኹመን ተስፋ ይገብር። እስቲ ካብ ኩለን ዝተፈትኹማ ብልጽቲ ኮይና ዝተርእየትኩም ኮመንት ባ ጥቕሲ ኣብ ኮመንት ጸሓፉለይ። እሺ ኣሕዋት፣ ካብዚ ምቕጻል ድማ ብዛዕባ ሰላም ሓፍትና ሓድሽ ሓበሬታ ኣሎ፣ እስቲ ንስማዓዮ። ዘሐጉስ ነገር ናይ ሰላም ሓፍትና ጉዳይ ብይቕሬታ ተዓጽዩ ኣሎ። ገለ ካብቶም ትማሊ ብቕትማሊ ኣብ ማስ ሜድያ ብዛዕባኣ ዝዛረቡ ዝነበሩ ሰባት ሎሚ ወጺኦም መብዛሕትኦም ክልተ ሰለስተ ሰሚዐ ማለት እዩ ይቕሬታ ሓቲቶም ኣለዉ። እቲ ጉዳይ ድማ ብውሽጢ ከም ዝወድእዎ ሓቢሮም ኣለዉ። ብጣዕሚ እዩ ጽቡቕ፣ ብጣዕሚ ደስ ይብል ማለት እዩ። ብዛዕባ እቲ ቪድዮ ጥራሕ ነብሳ ዶ ወላ ቪድዮ ሒዝናላ ኣለና ገለ ዝብል ግን ጠቕላላ ጌጋ ወላ ሓንቲ ከም ዘይሓዙላ ግልጺ ኮይኖም ተዛሪቦም ኣለዉ። ካልእ ከም ተወሳኺ ናይ ሰላም እውን እውን ጥራሕ ነብሰይ ንምንታይ ሸር ትብለኒ፣ ኣፍቂረካ እንድየ፣ ኣሚነካ እንድየ ገለ ዝብል ስቕ ኢሉ ዝተቆራረጸ ቪድዮ ሸር ክበሃል ውዒሉ ኣሎ። እዚ ቪድዮ እዚ እሳ ንዓኣ ኣጋጢምዋ ዝዘርግሓቶ ዘይኮነ፣ ቅድሚ 6 ወርሒ፣ ቅድሚ 7 ወርሒ፣ ገሊኡ እውን ቅድሚ ዓመት ኣቢሉ ይኸውን፣ ካልኦት ደቂ ኣንስትዮ ከምኡ ምስ ኣጋጠመን ዝዘርግሓቶ ክኸውን እንከሎ፣ እቲ ኣጋጢሙ ዝነበረ ጉዳይ ግን እትልካ እትልካ ኣብ ሕጽር ዝበለ ተዓጽዩ ስለ ዘሎ፣ ካብ ሕጂ ምልዓሉ ኣገዳሲ ኣይኮነን። ሰላም ሓፍትና ከኣ ከም ቀደማ እናሰሓቐት እናተዋዘየት ዋዛ ምስ ቁም ነገር ሒዛ ኣብ ሜድያ ክትምለሰና ተስፋ ይገብር። ንሕጂ ዘለና ሓበሬታ ግን እዚ ይመስል። እሺ ኣሕዋት፣ እዚ ቪድዮ ከም ዝረአናዮ እዩ። እስቲ ካብዚ ጉዳይ ከይወጻና ዳህላክ ብዛዕባ እዚ ጉዳይ እዚ ዝኾነ ነገር ትዛረበላ፣ ማለት ደስ ዝብል ዘረባ እዩ። እስቲ ንስማዕ እያ። ኣቐዲመ ቅሬታ ክሓትት ብዛዕባ እዚ ዝዛረቦ ጉዳይ ኬክ እናበላዕና። ተዛረባ። እዘን ጥራሕ ነብስኽን ሼር ኢሎምና ኢልክን ወይ ሼር ክብሉና እዮም ኢልክን ኣብዛ ሶሻል ሚድያ ትበኽያ ዘለኽን ኣዋልድ፣ ሒዘ ድስቕ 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 ከብለክን እየ። ካበይ ኢኽን መጺኽን? መን የዕቢክን? ማዕረ ክንድዚ ነብስኺ ኣትሒትኪ ትርእያ? ሰብ ከይብለኒ ኢልክስ ነብስኺ ክትቀትሊ? ካብ ነብስኺ ንላዕሊሲ ንሰባት ተኽብሪ ማለት ድዩ? ካብ ነብስኺ ንላዕሊስ ሕብረተሰብ ከይጸርፍ? እቲ ዝዘርግሖ፣ እቲ ኣፍቂርኪ ኣሚንኪ ኣርኢኽዮ ዝዘርግሖ ዘይተዋረደስ ንስኺ ትዋረዲ? ትፈልጣ ዲኽን? ድሕሪ ሰለስተ መዓልቲ ዋላ ሰብ ከም ዘይዝክረክን ኣብዚ ጠቂዕኪ ገለስ ዝዝክረኪ ሰብ የለን። እቶም ዝዝክሩኺ ብኣኺ ዝዛረቡ፣ ከምዚ እኮ ጌርኪ ትፈልጢ ኢኺ፣ ከምዚ እኮ ተጠቂዕኪ ኢኺ፣ ከምዚ እኮ ርኢና ኢና ድብሉኺ፣ ብኣኺ ዝቐንኡ ጥራይ እዮም። ብኣኺ ቅንኢ ዘለዎም፣ ንዓኺ ህይወትኪ ከባላሸውልኪ ዝደልዩ፣ ሓሊፋትና ጥራይ ድብሉ እዮም። 99 ካብ ሚእቲ ኣብዚ ኮመንት ዘለኹም ጸሓፉ። ኣይንዝክረክን ኢና። ሎማዓንቲ ጠቂዖምኺ ጽባሕ ኣይንዝክረክን ኢና። ካልእ ቶፒክ ክመጽእ እዩ ሽኮሪና። ነብስኺ ክትቀትሊ፣ ንወዲ ጠቂዕኒ፣ ኣፈራሪሕኒ ኢልኪ ነብስኺ ክትቀትሊ። ኣብ ዓዲ ሕጊ ደይኮንክንን ዘለኽን። ብሕጊ እኳ ጠልጠል ክተብልዮ ትኽእል። መሰል እኳ የብሉን። ሓንቲ ጨጉሪ ዓይንኺ ስእሊ ብፕራይቨት ተሳእለ ኣብዚ ክጥቅዖ መሰል የብሉን። ኣንኳ ናይ ፕራይቨት ክሳይኪ። ኣብ ልዕሊኡ ኸኣ ናተይን ናትክን እንታይ እዩ ፍልልያ? ኣንቲ ማዕረይ፣ ደይ ኩላህና ሓደ ኢና። ኩላ እኳ ሓንቲ እያ። ምፍቃር ገበን ኣይኮነን። ወዲ ሰብ ዝነብር እዩ ዝጋገ። ነጸላ ጌርኪ ቤተክርስትያን ወዓሊ፣ እንዳ ዲስኮ ወዓሊ፣ ኩሉ ሰብ ኣብ ህይወቱ ጌጋ ይገብር እዩ። ሙሉእ ሰብ የለን። ሶ እዘን ከምዚ ኢልክን ነብስኽን ተብላ፣ ኣነ ከም ዓባይ ሓፍትኽን ክነግረክን፣ ናይ ብሓቂ ዝስምዓኒ ስምዒት ክነግረክን። I swear to God፣ ጽፍዓየን ጽፍዓየን እዩ ድመጸኒ። ከምኡ ክርእየክን ከለኹ፣ ጉንብሕብሕ ክትብላ ከለኽን፣ ክትበኽያ ክርእየክን ከለኹ፣ ጥራሕ ነብሰይ ዶ ገለ ዶ? ኣነ ተትኸውን ነይረ፣ ጥራሕ ነብስኺ ኣለኒ ክዝርግሖ እየ ተትብለኒ፣ ኣፍቂረዮ ወይ ከዓ ፈትየዮ፣ ግዜይ ምስኡ ሸር ገይረ፣ ሻሕ ኣብሎ ምበልክዎ። እግዚኣብሔር እኮ ጥራሕ ነብሰይ እዩ ፈጢርኒ። ዓለም እያ እኳ ክዳን ፈጢራ እምበር ኣምላኽ ኣይኮነን። ሻሕ ኣብልዎ። ማዕረ ክንድዚ ስትረስ ኣይትኹና። ኣነ ዓባይ ሓፍትኽን እየ። ንመብዛሕትኽን ኣብዚ ዘለኽን እየ ዓብየክን እየ። We don't care። ብዛዕባ ከምስታት ተተጠንቀቕክን ጽቡቕ፣ ነብስኽን ተሓለኽን ግርም። እንታይ ኣጋጢምክን ከኣ ትነብራ ስለ ዘለኽን ኢኽን። እቶም ከምኡ ዝገብሩኽን ደቂ ተባዕትዮ ከኣ ትሩፋታት እዮም። እቶም ከምኡ ዝገብሩ ወዲ ተባዕታይ ነብሱ ዝፈልጥ፣ ነብሱ ዝኸኣለ ወዲ ተባዕታይ፣ ኣብ ነብሱ ዝተኣማመን ወዲ ተባዕታይ ኣብ ከምዚ በምንም ተኣምር ኣይሳተፍን እዩ። ኣብ ከምዚ ዝሳተፍ ጓል ኣንስተይቲ ይኹን ወዲ ተባዕታይ ይኹን እቲ ውዳቕ ውዳቕ ዝኾነ እዩ። ውዳቕ ብኣኽ ተዛሪቡ ከኣኒ ኣገዳሲ ኣይኮነን። እምበሺ እምበሺ ከማን ክትምልስሉ የብልክን፣ ክትነብዒ የብልክን። ብመሰረቱ ብሎክ ጌርኪ ንዕኡን ንሱን ነቶም ንዕኡ ዝመስሉ ሰባትን ብሎክ ጌርኪ ናብራኺ ትነብሪ። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ ናይ ዳህላክ ሓፍትና ዘረባ ብጣዕሚ ሓቂ እዩ። ብፍላይ ድማ ንዋልዳ ኣሕዋትና ተዛረበትክን ዘረባ ኩሉ ሓቂ እዩ፣ ተቐበላ ኣክለክን ደሊ። ብምቕጻል ንኣብነት ሓደ ወዲ ሲ ናይ ሓንቲ ጓል ናይ ዕርቃና ቪድዮ ሒዝላ ንበል እሞ ክዝርግሖ እየ እናበለ እንድሕር ለፈራርሓሎ ተኾይኑ እሳ ሓዚና ዓርሳ ክተጥፍእ ገለመለ ለይኮነ ልግባእሲ እሱ እዩ ክሓዝን ልግብኦ ብስርሑ እሱ። ምክንያቱ ና እንስሳ ና ደንቆሮ ስራሕ ይሰርሕ ኣሎ። ስለዚ እስኺ ለይኮን ክትሓዝን ልግበአኪ እሱ ይሕዘን፣ እሱ የጥፍእ ንባዕሉ። እምበይ እስኺ ብኸምኡ ኢልኺ ተታሒዝኒ ቪድዮ ኢልኺ ዓርስኺ ክተጥፍኢ ክትሓዝኒ ክትሓሚ የብልኺ። እሺ ኣሕዋት፣ እስካብ ምቕጻል ድማ ናይ ፊልሚ ቁራጽ ዝኾነት ፓርት እኒኣ ብጣዕሚ እያ ተዘናግዕ፣ እስቲ ንረኣያ። እንታይ? ከይጸላእካ። My name is ራኪ። ኦኬ? ኣቲ ራኪ ዲኺ እኳ ኣይፈለጥናን ዘለና። ርግበ። ራኪ፣ ራኪ። ርእስኺ ድዮም መጥባሕቲ ገይሮምልኪ ወላስ ኮላሊትኪ? ናይ ኮላሊተይ እዮም። ርእሰይ ደኣ ጽቡቕ እንድዩ ደሎ። እሞ ገምጢሎም ድዮም መጥባሕቲ ገይሮምልኪ ደኣ? I don't know። መለዘት ወጊኦምኒ ኣይተረዳእኒ። ከመይ ገይሮም ግን I don't know። በቃ። ከይተረዳእካ ሓንጎል ክቐይሮምልክ ኣለዉ እምበር ርግበ ደኣ ከምዚኣ ድዩ ሰዲደክን ትርግበ? Baby, black man, my name is Rocky. ጸላእካ ሕጂ። ወረ ወረ ከመይ ኢኺ ትኾኒ ዘለኺ? እንታይ ረኺበኪ? ጽቡቕ ምሽ ቤቤ? ጽቡቕ ኣለኹ። ብጣዕሚ። ጽቡቕ ኣለኹ። Yeah, black man. Black man. Yeah. Black man. Yeah, black man. Black man. ቤቤ። ዋይ ኣንቲ ራኪ ራኪ ራኪየ። Yeah. ራኩ። ቤቤ። ራኪተይ። ቤቤ። ሰብ እስከ ኾኒ በጃኺ ሓንሳብ ንረዳዳእ እሞ ንረዳዳእ። ሰብ እስከ ኹኒ ታድያ ማን እያ? እዚ ዘረባ እዚ ካብ ገዛ ከይወፀ ከሎ እንታይ ኢኺ ተቐይርኪ? ወረ እንታይ እዩ ረኺብኪ? ገለ ጋኔን ናይ ጀርመን ድዩ ጸፊዕኪ? ነይ ቤቤ ጽቡቕ ኣለኹ ከምዚ። እዚ ጸሊእካዮ? ኣብ 2 ወርሕኺ ኣብ 2 ወርሒ ርግበ እታ በዓልቲ ጋመስ ኣብ 2 ወርሒ ከምዚኣ። ቤቤ ክጸልኣካ እየ ሕጂ። My name is Rocky. ኣቲ ራኪ ማኪ ትበልኒ ስምዕኒ ንዓይ ይዛረበኪ ዘሎ። ቤብ። ንዓይ ከምኡ ኣይትበለኒ ጸልኣካ እየ። ወያነ ኣታ ተጠሊዐ ዶ ውይ ክብል ኣታ። ቤበይ መን ሞይቱ ድዩ? መን ሞይቱ? ቤበይ መን ሞይቱ? ኣቲ ርግበ መይታ ርግበ መይታ። Oh my God፣ መዓስ ሞይታ? ቅድሚ 2 ወርሒ ዓሪፋ። እወ ተጸሊእዋ ነይሩ ተጸሊእዋ ነይሩ። ጎረቤትኩም ዶ? ኣቶ ኣለኺ። ቤበይ እዚኣ ኸ ጽብቕቲ ንዓኻ መዘከርታካ እየ ተወቂጠ። My love. እንታይ እዩ ዝብል እዚ? My dog. My dog ማለት እንታይ ማለት እዩ? ናተይ ከልበ። ጽብቕትስ? ኣሃ፣ ኣነስ ከልቢ እየ ዝኸውን ዘለኹ። ቤበይ ናተይ ከልበ ማለት እኮ እሙን ማለት እዩ። ከልቢ ምሽ እሙን? ምሽ? Yeah ቤበይ። ኣይ ራኪ። Black man. ኣይ ራኪ። እስኪ ትእዳው ክርእኒ እንታይ ደልዎ ብላክቦርድ እዮም ሰዲዶም ልያንቲ እንታይ ድበልዎ ጽሕፈት ለቃሊቆም እዮም ሰዲዶም ክደቂ። My love. እንታይ ይብል ኣሎ እዚ? Sorry፣ እዚ ብታቱ ገይሮም እዮም ወቂጦምኒ። ብላክቦርድ ኣይኮነን። እንታይ ይብል ኣሎ? I love you ማማ። እንታይ ማለት እዩ? ኣደ የፍቅረኪ። ዋ ኣደ ኣኺልክስ ነዲኺ ናፊቕኪ? ኣበይ ደኣ ነርኪ እዚ ኩሉ 20 ገለን ዓመት ደኣ ኣበይ ነርኪ ጓለይ? ኣበይ ነርኪ 27 ዓመት? My love, my love፣ እዚኣ ጽብቕቲ። እንታይ እያ ትብል? እዚኣ ኸ ሓደ ቻይናዊ ወቂጥኒ። ወተፃዊቶም ኢልክ እንዲዮም ግዲ የብልክን። ዓለም ተኣኪባ እንድያ ተፃዊታትልኪ። እወይ ኣነ ዛታዊ። My love፣ እንታይ ኮንካ? እሺ ኣሕዋት፣ እዛ ድራማ ብጣዕሚ እያ ደስ ትብል። ከም ዝተዘናጋዕኹምላ ተስፋ ይገብር። ግን ርኢኹማ ኢኹም ሰሓብትና። ጥዒቲ ሰብ ሰዲድዋ ሲ ብላክቦርድ ኮይና ተመሊሳቶ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስካዕ ሕዚ ዝረኣኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም። ሰሰናይ ንዓኹም።